ንመጻኢ ህይወትና ስንቂ ዝኾኑና ምኽርታት ቅድሚ ምብጋስካ አንፈትካ ፍለጥ። ምክንያቱም ናበይ ከም እትኸይድ ከይፈለጥካ ጉዕዞ እንተዳ ጀሚርካ መጨረሽትኡ ነብስኻ ሕማቅ ደረጃ ኢኻ ትረኽቦ። ስለዚ ክትብገስ ከለኻ ናበይ ከም እትበጽሕ ኩል ግዜ ክትፈልጥ ኣለካ። ቅድሚ ምዝራብካ ስማዕ፣ ንምዝራብ ኣይትህጸጽ እኳ ዳስ ኣዳምጽ፣ ኣስተውል፣ ሽዑ ተዛረብ። ቅድሚ ምምራርካ ትሕቲኻ ዘለዉ ዘክር። እወ ንስኻ ናይዚ ዓለም ድኻ ወይ ድማ ሕማቅ ሰብ ኣይኮንካን፣ ትሕቲኻ ብዙሓት ኣለዉ። ነገር ግን ልዕሊኻ ዘለዉ ጥራሕ ብምጥማት ኩል ግዜ ተማር። ሕጂ ኣነ ዝብለካ ዘለኹ ልዕሊኻ ዘለዉ ገዲፍካ ትሕቲኻ ዘለዉ ጥራሕ ርአ ዘይኮነስ ግን ድማ ትሕቲኻ ዘለዉ ሰባት ርኢኻ ተመስገን በል፣ ልዕሊኻ ዘለዉ ሰባት ርኢኻ ድማ ሓቦስ ስናቕ። ሽዑ ሓሊፍካዮም ንምኻድ ተበገስ፣ ተዘይኮይኑ ግን ኣይትማር። ቅድሚ ምሕንሻሽካ ኣዋህልል። መብዛሕትና ኣብ 20ታት ዕድመ ዘለና መናእሰይ ገንዘብ ከነዋህልል ኣይንደሊ። ብዝረኸብናይ ኣጋጣሚ ምሕንሻሽ ደስ ይብለና። ኣብ 30ታት ዕድመ ምስ በጻሕና ግን ምጭናቕ ንጅምር። እንታይ ኣለኒ መጻኢ እንታይ ክገብር እንዳበልና ንጭናቕ። ከምኡውን እቲ እንዳሓንሸሽና ዘቃጸልናዮ ግዜና ብምዝካር ናብ ጣዕሳ ንኣት። ስለዚ ነዚ ፈሊጥካ ድማ መጀመርታ ሓንሸሽካ ዘይውዳእ ገንዘብ ኣዋህልል እሞ ሽዑ ምሕንሻሽ ተርክበሉ ኢኻ። ግን ድማ እዚ ክብለካ ከለኹ እንዳጠመኻ ወይ ድማ ከብድኻ ወፂዕኻ ከይተዋህልል። ከምኡ እንተደኣ ጌርካ ግን ዝዋህለልካዮ መሐከሚ ኢኻ ይኸውን። ስለዚ ሕሰበሉ። ቅድሚ ምሕጋስካ ልብኻ አንጽህ። እወ ንሰብ ክትሕግዝ ከለኻ ኩል ግዜ ብጽቡቕ መንፈስ ክኸውን ኣለዎ። ተዘይኮይኑ ግን እንዳማረርካ ኣይትሓግስ። ቅድሚ ምድቃስካ ኣመስግን። ካሊእ ሲትረፍ እንተነኣሰ ብሰላም ገዛኻ ኣቲኻ ድራርካ በሊዕኻ ናብታ ተዕርፈላ ዓራትካ ብምድያብካ ጥራሕ ተመስገን በል። ምክንያቱም ካብ ገዝኦም ምስ ወጽኡ ዘይተመለሱ ብዙሓት ኣሕዋትና ኣለዉ። ቅድሚ ምብዳልካ ክልተ ግዜ ሕሰብ። እወ ንሰብ ኣይትበድል፣ ምክንያቱም በዲልካ ይቅርታ ክትጥይቕ ትኽእል ኢኻ። ነገር ግን ኣብ ውሽጡ ዝፈጠርካዮ በሰላ ፈጺምካ ከተጥፍአሉ ኣይትኽእልን። ስለዚ ቅድሚ ምብዳልካ ክልተ ግዜ ሕሰብ። ቅድሚ ምምሓልካ ነብስኻ ፍለጥ። እወ ቅድሚ ምምሓልካ ንሓቂ ዲኻ ትምሕዝ ዘለኻ ወይስ ሓሲኻ ዝብል ሕቶ ንባዕልኻ ጠይቕ። መሓላ ንመን ቀተለ ዝብል ምስሊ ኣይትእመነሉ፣ ምክንያቱም መሓላ እንተዘይቀተለ ይዕነኒ። ቅድሚ ምጽላይካ እመን። ውሽጥኻ ከይኣመነ መጽሓፍ ቅዱስ እንተንበብካ ከምኡውን እንተጸለኻ ዋላ ሓንቲ ትርጉም የብሉን። ስለዚ መጀመርታ እመን፣ ሽዑ ናይ ፈጣሪኻ ማዕጾ እንኳሕኳሕ ክኽፈተልካ እዩ። ቅድሚ ምፍቃርካ ንባዕልኻ ተቐበል። እወ ንፍቕሪ ኣይትህጸጽ። ቅድሚ ምፍቃርካ ክትገብሮም ዝግበአካ ብዙሓት ነገራት ኣለዉ። ካብኣቶም ድማ እቲ ቀዳማይ ቅድሚ ምፍቃርካ ክትገብሮ ዘለካ ብባዕልኻ 100% ሕጉስ ትኸውን ኣለካ። ብስራሕኻ ክኸውን ይኽእል እዩ፣ ብናይ ሰውነትካ ቅርጺ፣ ብመልክዕኻ፣ ብዘለካ ኣታዊ ክኸውን ይኽእል። ኮታስ ብኩሉ ነገርካ ብባዕልኻ ሕጉስ ክትኸውን ኣለካ። እንተዘይኮይኑ ግን ንባዕልኻ እንዳጸላእኻ ንምንታይ ከምዚ ኮይነ፣ ንምንታይ ዘይብለይ፣ ንምንታይ ድኻ ኮይነ፣ ንምንታይ ጸሊም ኮይነ እንዳበልካ ንባዕልኻ እንዳወቀስካ ኣብ መንጎኡ እንተፍቂርካ ግን ባዕልኻ ዘይፈተኻያ ነብሲ ማንም ፈትወለይ ኢልካ ከይትጽበ። ስለዚ መጀመርታ ብባዕልኻ ሕጉስ ኩን፣ ንባዕልኻ ድማ 100% ኣፍቅራ። ሽዑ ፍቕሪ እንተጀመርካ ዋላ ሓንቲ ጸገም የብሉ። ካብ 3 ነገራት ተጠንቀቕ። ካብ ወልፊ፣ ካብ ትዕቢት፣ ካብ ቅንዕን ሕስድናን። ንሰለስተ ነገራት ተጠቐመሎም። ንጊዜ፣ ንንእስነት፣ ከምኡውን ንዕድል። ብሰለስተ ነገራት ኣይትመካሕ። ብሃብቲ፣ ብፍልጠት፣ ብሓይሊ። ንሰለስተ ነገራት ተዳሎ። ንዓወት፣ ንውድቀት፣ ንሞት። ንሰለስተ ነገራት ኣይትተሃወኽ። ንመብጽዓ፣ ንምዝራብ፣ ንናእዳ። ንሰለስተ ነገራት ግድን ተቐበል። ንነቐፌታ፣ ንህያብ፣ ንፈተና። ንሰለስተ ነገራት ካብ ነብስኻ ኣወግዶም። ስርቂ፣ ሓሶት፣ ትህኪት። ሰለስተ ነገራት ምሳኻ ምህላዎም ኣረጋግጽ። ልውሃት፣ ትሕትና፣ ከምኡውን ክብርን ፍቕርን።